ከም ዘይትረግጻ ተስፋ ቆሪጻ ናብ ዝተዋህባ መጽለሊ ድንኳን ኣተወት። ግዜ ኩሉ ሻብ ምእንተ ሰብ ዋላ ንሓንቲ ሰከንድ ንድሕሪት ወይ ንቕድሚት ሕሳባ ኣሕሊፋ ወይ ንድሕሪት ኢላ ኣይትፈልጥን። ወዲ ሰብ ግን እንተ ጸጊምዎ እቲ ግዜ ቀልጢፉ ክሓልፈሉ፣ እንትምችዎ ድማ መን ወጋሕ በሎ ብምባል ንግዜ ሕጽረት ኣዕርዩ ይቃወም። ንግስቲ ኣብ ዝባን ዳዕሮ ትፈልጦ ሰብ የብላን። ናብ ትኸዶ እውን የብላን። ብኣካልን ብስነ ኣእምሮን ዝተኣሰረት እያ። ግዜ እውን ሰከንድ፣ ደቂቓ፣ ሰዓት እንዳበለት መዓልትታት ኣቑጸረት። ዝድለ ሰብ ተሓፊሱ እስካብ ዝመልእ፣ ምስ መልአ ድማ ብሰንኪ ሓደ ሓደ ምኽንያታት ንኽልተ ሰሙን ኣብ ዝባን ዳዕሮ ተንከራተተት። ንግስቲ ብሓደ ወገን እስርቲ ብኣእምሮኣ ኣካላን ምዃና ሰላም ትስእን። ብኻልእ ወገን ናብ ሰፈራ ከይዳ ነቶም ብሕታዊ ዝተረፍዋ ወገን ንምርካብ ልባ እንዳተሃወኸት መበገሲኡ ከም ምብጽሑ በጺሑ ሄሊኮፕተር መጺኣ ሓፊሳቶም ተበገሰት። በቃ መሬት ትግራይን ንግስቲ ብሓዘንን ናፍቆትን ተፈላለያ። ኣብታ ዝተረፈትላ ኣውሮፕላን ብዙሓት ተሳፈርቲ እዮም ነይሮም። እቶም ተሳፈርቲ ብዕድመ ፍርቆም መናእሰያት፣ ካልኦቶም ዓበይቲ፣ ህፃናት፣ ኣረጋውያናት እንትትኾኑ ብእኡ ልክዕ ዝተፈላለየ ኣመላኽታታትን ኣተሓሳስባታትን ዝነበሮም እውን ኣይተሰኣኑን። እታ ኣውሮፕላን ጉዕዞ እንትጅምር ሓደ ዕድሚኦም ድፍእ ዘበሉ ሙሉእ ስድራ ቤቶም ዝሓዙ ተጓዓዚ፣ ኣይ ትግራይ ደረቕ ዓዲ መከራ፣ ዓዲ ጦርነት፣ በቃ ድሕሪ ሕዚ ግልግል በሉ እሞ ገጾም ዋላ እኳ ብሰንኪ ዕድመ ዘይምቹ ናብራ ዝተጨማደደ ይኹን በቲ ዝረኸብዎ ኣጋጣሚ ስደት ብርህ ኢሉ ይረአ ነበረ። ሓደ ካሊእ ተሳፋሪ ዝጓዓዝ ዝነበረ መንእሰይ ገጹ ጠቐር ተኸዲኑ፣ ዋይ ካብ ስድራናን ዓድናን ተዓዚርና እንዳኸድና ተሓጒስኩም ማለት ድዩ በሎም ብዓይኒ ጽልኣት እንዳረኣዮም። ካልኣይቲ ተጓዓዚት ዘረብኡ ከይወድአ ቅልብ ኢላ፣ ወደይ ዓዲ ዓዱ ክንደይ በላዒ ቃልጢሎ በለት። ነቶም ተዛራባይ ብዘይስማዕ ድምጺ እንዳዕጎምጎመት፣ ተሳፈርቲ ኣብታ ዝነበረት ጉዕዞ መተሓባበርቶም ከይሰምዕዎም እንዳተሳቐቑ በብዝሰምዕዎ ሓሳባት ርእይቶኦም እንዳቕረቡ፣ ንግስቲ ንኹሉ ብስቕታ ክትዕዘብ መረጸት። ተሳፈርቲ ኩሎም በቢ ናሃቶም ኣተረጓጉማ እንዳተርጎሙ ብዝጥዕሞም እንዳተቐመጡ፣ መብዛሕትኡ ንግስቲ ከምዚ ተዓዘበት። ሓደ ጉጅለ ዝኾነ ስምዒት ዘይተገዝኡ እኽሊ ጥራሕ ንምርካብ ብምስዳዶም ህይወት ስድርኦም ንኸተርፉ ግዜ ምስ ሓለፈ ናብ ዓዶም ክምለሱ ዝደልዩ እዮም። ካልኣይ ጉጅለ ካብ ስድርኦም ተፈናጪሖም ፈጺሞም ምኻድ ከይደለዩ ተገዲዶም ዝኸዱ ምዃኖም፣ ኣብ ዝኾነ ሰዓት ጥራሕ መውጽኢ እንተረኺቦም ናብ ስድርኦም ንምምላስ ዝደልዩ። ሳልሳይ ጉጅለ ተገዲዶም ብምኻዶም ጥራሕ ዘይኮነስ ትግራዋይ ንምጥፋእ ዝግበር ወፍሪ ምዃኑ ብውሽጦም ዝሓረሩ ነቶም ዝድግፍዎም እውን ብዓይኒ ጽልኢት ዝጥምቱ፣ ከይዶም እውን መጻኢ ህይወት ትግራይ ንህዝቢ ትግራይ ተሓባቢሮም ትግራይ መሲላ ህይወት ክትስዕር ኣለዋ ዝብሉ። ራብዓይ ጉጅለ ትግራይ በቃ ድሕሪ ሕዚ ዓንያ ምድረ በረኻ ኮይና፣ ዓውዲ ዓውደ ኲናት ኮይና እያ። ድሕሪ ሕዚ ትግራይ ትበሃል ዓዲ ኣይተድልን። ህዝቢ ትግራይ ድሕሪ ሕዚ ካብ ትግራይ ብወፍሪ ክልዓል ዝግደፍ እዩ። ንግስቲ ካብ ኩሉ ዘገረማ ንፅቡቕ ነገር ደጋፊ ከም ዘለዎ ኩሉ ነቲ ኣዕርዩ ዝኸፍእ እውን ደጋፊ ምህላው እዩ። ንግስቲ ግን ብውሽጣ ኣዮኺ ትግራይ፣ ሓደ እዋን ጎቦታትኪ ካብ መትከሊ ቦምቢ መትከሊ ኣግራባት፣ ኣእዋንኪ ካብ መስርሒ ድፋዕ መስርሒ ህንፃ፣ ጎልጎልኪ ካብ መስርሒ ጦር ካምፕ መስርሒ ፋብሪካ፣ ሰማይኪ ካብ ትክን ድምፂ ጥይትን ግመን ነጎድጓድን፣ ሓመድኪ እምንኽን ከም ወርቂ ዝኸበረ፣ ህዝብኺ ዘስድድ እምበር ዘይስድድ ጥራይ ትግራይ ክልተ ግዜ ክዝረበልኪ እዩ በለት ከይሓሰበትሉ። ብሓዘንን ጸገምን ጸለሎ ዝተኸደነ ገጻ ብርሃን ውርር እንዳበሎ። ጉዕዞ ኣውሮፕላን እስካብ ኣዲስ ኣበባ ተወሲዱ ጉዕዞ ንመኪና ተጀመረ። ተጓዓዝቲ ኣዲስ ኣበባ ካብ ኣውሮፕላን ካብ ወረዱ ጀሚሮም ኣሶሳ ክሳብ ዝበጽሑ ፍርቆም ካብ መኪና ክዘሉ ዝሞቱ ወይ ዝሰበሩ፣ ፍርቆም ክሃድሙ ብጥይት ዝጠበሱ፣ ብፍላይ እቶም መናእሰይ ብበዝሑ ኣብ ሓደጋ ተቓልዑ። ንግስቲ ግን ዋላ ሓደ ዝፈተነቶ ኣይነበረን። ንግስቲ ሰፈራ በጺሓ ኣቦኣ ክትረክብ ዓብዪ ድሌታ ህጸጽን ነይርዋ። ንግስቲ ሓሳብ ኣቋሪጻ ሓደ ሓሳብ ተመላለሰ። ግዜ ንባዕሉ ክብል ክሓልፍስ እዞም መናእሰይ ንምንታይ እዮም ተረጋጊዖም ሓሲቦም ህይወቶም ዓቂቦም ጸኒሖም ብዝጥዕም መንገዲ ዘይምልሱ? ነዚ ክብል ክዛረቦም ኣለኒ ኢላ ሓሰበት። ግን ድማ እቲ እዋን ከምዚ ዓይነት ዘይተሓባበር ሰብ ብፍላይ መንእሰይ ሓደጋ ከም ዘለዎ ተረዲኣ እያ። ካብዚ ተበጊሳ ህይወት እዞም መናእሰይ ትድሕነሉ መንገዲ ተናደየት። መናእሰይ በይዛኹም ስምዑኒ፣ ሓቢርና ዝተበገስና ብዙሓት ኔርና። ሕዚ ተሪፍና ዘለና ረኣዩ። ንምንታይ መንግስቲ ኣብ ዝበለና ኮይንና ምስ ስድራና ንኽንራኸበሉ መንገዲ ዘይንሓትት? በለት። ከም ሕቶ ዓይነት ኣቕረበ። ተሳፈርቲ ንግስቲ ድሕሪ ምዝራባ ዋላ ሓንቲ ዘይትዛረብ ንእስቲ ቃል ዘይተጸበይዎ ብምዃኑ ቁሩብ ከምዚ ትክዝ በሉ እሞ፣ እቲ ኣበሃህላ ግን ብኣውርኡ ኩሉ ኣወንታ ርእሱ ነቕነቐ። ድሕሪ እታ ሰዓት ዝሃደመ ይኹን ንምህዳም ዝፈተነ ኣይነበረን።